سلام كم يصنحكم كبرات تخاتلتنا ابناي قدمت مال مدبنا كم زقربنايو اتي اب ገለ ከባቢታት ኤርትራ ዝካየድ ዘሎ ሕልፍ ዝበለ ብደቅኹም አምጹ ዝጀመረሞ ክሳብ ምስርጣይ ወለዲ ዝበጽሐ ግፍዕታት ይቀጽላሎ ኣብ ከባቢ ሰገነይቲ ዝርከባ ዓድታት ጽንዓ ደግለ ናይ ዝግፍዕታት ግዳይ ኮይነን ከም ዘለዋ ኸኣ ናብ መስትያት ቤትና ዝተላክ ሓበሬታ ይጠቅስ ኣብቲ ከባቢ ዓሪዶም ዘለዎ ኣባላት ሰራዊት ኣብ ዓድን በረኻን ኮብሊሎም ንዝበልዎም ተወላዶት ዓዲ ኣብ ምህዳን ዝተዋፈሩ ኮይኖም ክረኽብዎም ንዘይከኣሉ ኣንስቶምን ኣዴታቶምን ጀሆ ብመሓዝን ኣባይቲ ብምዕፃውን ባዕሎም ኢዶም ክህቡ ጸቕጢ ይፈጥሩሎም ኣለዉ እቶም መምርሒ ተዋሂብዎም ነዚ ተግባር ዝፍጽሙ ዘለዉ ኣካላት ኣብ ዓድታት ኣኽሩር ሄቦ ዓዲ ቁንጽን ካልኦትን ህዝቢ ኣብ ምብስባስ ተዋፊሮም ኣለዉ ኣብ መረታ ሰበነውን ህፃናት ቆልዑ ካብ ኣዴታቶም ብምፍላይ ሰብኡትክን ኣምጻኣ ተባሂለን ይሰራጠያ ከም ዘለዋ እቲ ሓበሬታ ይጠቅስ ኣብተን ዝበልናየን ዓድታት ኣብዚ እዋን ሓያሎ ኣባይቲ ተዓጽዮም ኣለዉ ነበርቲ ተኸባቢ ዝበልዕዎ እኽልኳ ካብቲ ዝተዓጽወ ወይ ዝተዓሸገ ኣባይቶም ከውፅኡ ፍቓድ ክወሃቦም ኣይተኻእለን እዚ ሰሙኑ ሓሊፍዎ ዘሎ ግፍዒ ንብዙሓት ኣቆጢዑ ዘሎ ተግባር ስርዓት ግደፍ ኮይኑ ይቐጽል ኣሎ በዚ መሰረት ተኸታተልቲ መደብና ናብ መስትያት ቤትና ኣብ ዝለኣኽዎ ምሕጽንታ እቲ ስቃይ ብሰላሕታ ጥራሕ ተፈጺሙ ከይሓልፍ ህዝቢ ክፈልጦ ግበሩ ይብል ካብ ዝተፈላለዩ ምንጭታት ዝረኸብናዮ ሓበሬታ ከም ዘመላኽቶ እቲ ሕልፍ ዝበለ ናይ ግፋን ምስርጣይን መስርሕ ኮነ ተባሂሉ ብመደብ ዝካየድ ዘሎ ህዝቢ ናይ ምርዓድ ስራሕ እዩ ኣብታ ዓሳታታ ብሰላም እናነበሩ ህዝባ ኣደዳ ግፋ ዝኾኑላ ኤርትራ ከምዚ ዝኣመሰለ ተረኽቦ ሓድሽ ነገር እኳ እንተዘይኮነ እዚ ናይ ሕጂ ግን ምርር ዝበለ ምዃኑ ክንርዳእ ክኢልና ኣለና ህዝቢ ከተማ ኣስመራ ኣብ ከባቢ 1999 እዩ ንፈለማ እዋን ኣብ ጎደናታቱ ግፋ ተዓዚቡ ኣብ ገጠራት ግን ኣቐዲሙ ቅድሚ 91 ዝጀመረ ሱር ዝሰደደ ተግባር እዩ ኣብዚ ናይ ለመቐነ ሓደ በጃ ኣንስቶምን ወለዶምን ክኾኑ ዝሓረዩ መንእስያት ካብ ዝተሓበእሉ ብምውፃእ ባዕላቶም ናብቲ ስርዓት ክመፁ ይረኣዩ ኣለዉ ነዊሕ ዝወሰደ ብግፋ መጭወይትን ማእሰርትን ዝቕፅል ዘሎ ስቃይ ኤርትራውያን መወዳእታ ተሳኢንዎ ንዓበይቲ ወለዲ ኣደዳ ጓሂ ገይርዎም ንህፃናት ከኣ ብዘያቦ ከዓብዩ ቀሲብዎም ኣሎ ካብዚ ሓሊፉ ኣብ ሕብረተሰብ ኤርትራ ከቢድ ስነልቦናዊ ጸቕጢ ኣስዒቡ ከም ዝርከብ ከኣ ይፍለጥ በዚ ምኽንያት ይኣክል ንብል ኣለና أنتم ولدي أنتم أبوتات أتنا الدتات